Welcome to Smart Nation Pro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. ሰላም ንዓኹም ዝኸበርኩም ተኸታተልቲ ስማርት ኔሽን ፕሮ፣ ከመይ ቀኒኹም? ኣብ ናይ ሎሚ መደብና ኸኣ ከም መቐጸልታ ናይ ዝሓለፈ ክፋል ናይ ትምህርቲ ኦርጋን ማለት እዩ፣ ብዛዕባ ኮርድስ ኢና ክንርኢ። ኣብ ዝሓለፈ ብዛዕባ ቅኒታት ትግርኛ ርኢና ኔርና። እዚ ማለት ናይ ትግርኛ ህርመት ብኣርባዕተ መንገዲ ከም ዝጽወት ገለ ርኢና ማለት እዩ። ገለ ገለ ሰባት ኣብ ታሕቲ ከምዚ ሜጀር ኤንድ ማይነር ኢና ንብሎ ገለ ነቲ ሓደ ሓደ ኢልኩም ማለት እዩ። ኦኬ፣ ንሕና ግን ብዛዕባ ሜጀር ማይነር ስኬልስ ኣይተዛረብናን ሽዑ ማለት እዩ። ኦኬ፣ ንሕና ዝበልና ናይ ትግርኛ ህርመት ብኣርባዕተ መንገዲ ክጽወት ከም ዝኽእል ኢና ተዛሪብና። ኦኬ፣ ምኽንያቱ ገለ ገለ ሰባት ኣለዉ እዘን ሰለስተን ክልተን ጥራይ ድህረማ ድመስሎም ማለት እዩ። ኦኬ፣ እዚ ኸኣ ሓደ ፓርት ናቱ ደኣ እምበር ናይ ትግርኛ ህርመት እዚኤን ጥራይ ማለት ከም ደይኮነ ኢና ርኢና ማለት እዩ። ኦኬ፣ ንኣብነት ትዝታ ክንጻወት ተኾይና ኣብዚ A B C ኣለና፣ E F ኣለና። ስለዚ ኤፍን ቢን ይኣቱ ኣሎ ማለት እዩ። ንኣብነት ኤፍ ተእትያ ኸኣ ንኣብነት እዚኤን ሰለስተ ተተጠቒምካ ቢ ክነጥር እየ፣ ሲን ዲን ክጥቀም ኢ ክትጠፍእ እያ ማለት እዩ። ኦኬ፣ ስለዚ ትግርኛ ሓሙሽተ ኪስ ደኣ እየን ክኾና ደለወን እምበር እተን ሓሙሽተ እዚኤን ጥራይ ማለት ኣይኮነን። ኦኬ፣ ብኸምኡ ኢና ኣርባዕተ ፓርትታት ከም ዘሎ ማለት ብኣርባዕተ መንገዲ እውን ክንጻወቶ ከም ንኽእል ርኢና ማለት እዩ። ኦኬ፣ ብዛዕባ ሜጀር ማይነር ስኬልስ ግን ኣይተዛረብና፣ ንሱ ፍልይ ኣቢልና ክንሪኦ ስለ ዝኾንና። ኦኬ፣ ኣብቲ ናይ ሎሚ ትምህርትና ምስ ንመጽእ ብዛዕባ ኮርድስ ማለት እዩ። ኦኬ፣ ኮርድስ ከኣ ንፈልጦ ኢና። ካብ C ኣብቲ መጀመርያ ነጊረኩም ነይረ፣ ካብ C ክሳብ F ደሎ እዚ ኮርድስ እዩ እዚ። ኦኬ፣ እዚ ኮርድስ ንብሎ ክሳብ ደሎ፣ ካብዚ እኒኦ ካብ ሜሎዲ እዩ እዚ ኩሉ ማለት እዩ። ኦራይት፣ ሜሎዲ ኣብዚ ንጻወት፣ ኮርድስ ኣብዚ ንጻወት። ኮርድስ ንምንታይ ይጠቅም እንተኢልና እዚ ፎሎ እዩ ዝገብር። ኦኬ፣ ዓጃቢ ማለት እዩ። ነቲ ኣብዚ ንጻወቶ ሜሎዲ እዚ ይዕጅቦ። ኦኬ፣ ወይ ድማ ነቲ ንስኻ ንኣብነት ኣብ ስቴጅ እንተለኻ ሓደ ሰብ ደርፍ ወይ ዝምር እንተሎ ንስኻ በዚ ኢና ፎሎ ንገብሮ። ኦኬ፣ ኣብዚ ኸኣ ሰምታይምስ እቲ መወዳእታ ግጥሚ ትሃርመሉ ትኽእል፣ ብሪጅ፣ ኢንትሮ፣ ኣውትሮ ገለ ማለት እዩ። ኦኬ፣ ኣብዚ ክንጻወት ንኽእል እምበር ምስኡ ግጥሚ ኣይህረምን እዩ። ወይ ድማ ክላሲካል ትሃርም እንተለኻ ኸኣ እቲ ግጥሚ ብዝተምጽኦ ማለት እዩ። እንተ ደኣ ቮካል ደይ ትጻወት ኣለኻ ማለት እዩ። ጥራይ ኣብዚ ትጻወት ተሊኻ ሜሎዲ። ኦኬ፣ ሕጂ ናብቲ ኮርድስ ምስ ንሰግር ኣብ ዝሓለፈ ኢለኩም ነይረ፣ ሰለስተ መንገድታት ከርእየኩም እየ ናይ ኮርድስ እውን ኢለኩም ነይረ ማለት እዩ። ኦኬ፣ ኮርድስ ንባዕሉ ሰለስተ ጌርና ክንጻወት ከም ንኽእል ከርእየኩም እየ። ብፍላይ እተን ክልተ ከኣ ከምቲ ዝበልኩኹም ኣብ ሓደ ግዜ ክንጥቀመለን ስለ ንኽእል፣ እተን ክልተ ብፍላይ ክትክእልወን ደልየ ኣለኹ ማለት እዩ። ኦኬ፣ እቲ መጀመርያ እቲ ቀዳማይ ድመጽእ C2 ይበሃል። ኦኬ፣ C2 ይበሃል። ንሱ ኸኣ ብክልተ ኪስ ይጽወት። ኦኬ፣ ክልተ ኪስ፣ እቲ ሓንቲ ጻዕዳ ሓንቲ ጸላም ማለት እዩ። እዚ ሕጂ ፍላት ኣላ፣ ምሽ ንኣብነት እዚኣ E ፍላት እያ። ኣብ ዝሓለፈ ርኢናዮ ነርና፣ ሻርፕን ፍላትን ማለት እዩ። ደይረኣኹሞ እንተለኹም ረእይዎ፣ ተንረኣኹም ኸኣ ፈሊጥኩሞ ኣለኹም። ኦኬ፣ ስለዚ እዚኣ E ኣላ፣ ምሽ? ኦኬ፣ እዚኣ ኸኣ E ፍላት እያ፣ ናብዚ ክንከይድ ከለና። ኦኬ፣ ስለዚ እየን ኣብዚ ምናልባሽ ይረኣየኩም እንተሎ ግን ኣይረአን እዩ ዝመስል ኣብዚ ማለት እዩ። ግን ኪቦርድ ከምዚኣ ተልያትኩም ወይ ከምዚ ዝኾነ ኪቦርድ ካልእ እውን ኣብዚ የርኢ እዩ ማለት እዩ። እቲ ኮርድ ዝጠወቕኩም ኣብዚ ይመጽእ እዩ፣ ረኣይዎ። ኦኬ፣ ስለዚ እዚኣ ክልቲኤን ምስ ጠወቕኩመን E ማይነር ትህበና ማለት እዩ። ኦኬ፣ እዚኣ ሕጂ E ኮርድ እያ። E ማይነር ማለት እዩ። እዚኣ ኸኣ D ማይነር ኮይና። ኦኬ፣ ክልቲኤን። እዚኣ ኸኣ D ፕላስ D ፍላት ማለት እዩ። D ማይነር። C ኣለና፣ C ፕላስ B ፍላት። እዚኣ ኸኣ B ፍላት እያ። B ኣሎ ኣብዚ፣ ናብዚኣ ምስኣ ደላ እዚኣ B ፍላት እያ። C ፕላስ B ፍላት ከኣ C ማይነር ትኸውን። ኦኬ፣ እዚኣ ኸኣ B ማይነር። ኦኬ፣ እዚኣ ኸኣ A ማይነር። እዚኣ እውን G ማይነር ማለት እዩ። ከምኡ እንዳበለ ቅጽል። ኣብዚኣ እውን F ኣላትና፣ ምሽ? F ናይዚኣ ኸኣ E ፍላት ኣላ። እዚኣ F ማይነር ትኸውን። E ኸኣ ፕላስ E ፍላት E ማይነር ትኸውን። D ፕላስ D ፍላት D ማይነር ትኸውን። ከምኡ እንዳበለ ይቕጽል ማለት እዩ። ኦኬ፣ ስለዚ ኣብዚ እንታይ ኢና ነስተውዕል? ኣብዚ ናይ C2 ማለት እዩ፣ ኩሉ ማይነር እዩ። ኦኬ፣ እዚ ብምንታይ ትፈልጥዎ ትኽእሉ መሲልኩም? ኣብቲ ናቱ ኣብቲ ኪቦርድ እንተ ደኣ እቲ ኣልፋቤት ማለት እዩ፣ እዚ ብዓቢ እንተላ ሳታ ኮርድ ማለት እያ፣ ፕላስ ብስሞል ሌተር ከኣ M ድብል ጽሑፍ እንተልዮ እንታይ ማለት እዩ? ማይነር እዩ ማለት እዩ። ኦኬ፣ M ድብል እቲ ካፒታል ሌተር ንኣብነት D ምሽ ኣላ፣ D ጽሒፋ ኣብ ትሕቲያ D ካፒታል ሌተር and then M ስሞል ሌተር እንተላ ምስኣ ማለት እዩ፣ ማይነር ማለት እዩ። ብኸምዚ ኢኹም ክትፈላልይዎ ትኽእሉ። ኦኬ፣ እዚ C2 ይበሃል ከም ዝረኣናዮ ማለት እዩ። እዚ ኸኣ ብምሉእ ማይነር ምዃኑ ርኢና ኣለና። ማይነርን ሜጀር እንታይ ፍልልዩ? እቲ ማይነር ኩሉ ግዜ ናይ ሓዘን ሚውዚክ ተኾይኑ ኢኻ ትጥቀመሉ። ኦኬ፣ ኣብ ናይ ሓዘን ሙዚቃ ዝኾነ ነገር ማይነር እዩ ኩሉ ግዜ ማለት እዩ። ሜጀር እንተ ደኣ ዝጽወት ኮይኑ ሓደ ሙዚቃ ሜጀር እንተ ደኣ ትጻወት ኣለኻ እንታይ ናይ ሓጎስ ወይ ድማ ካልእ ዓይነት ሙዚቃ ካብ ሓዘን ወፃኢ ተኮይኑ ከዓ ሜጀር ስኬል ጌርና ንፃወቶ ማለት እዩ። ኦኬ፣ እቲ ካልኣይ ምስ ንሰግር እቲ C3 ዝበሃል ኣሎ። እዚ ከዓ ዝበዝሕ ሰብ ዝፃወቶ C3 ማለት እዩ። ዋን፣ ቱ፣ ስሪ፣ ኦራይት? እዘን ሰለስተ ኣእዳውና ፃብዕትና ማለት እዩ። ንኣብነት እታ ትውስንካ እዚኣ ማለት እዩ። እታ መወዳእታ ድላ እዚኣ እታ ትውስን። ኦኬ፣ ንኣብነት ናይ F ተደልየ፣ F ሜጀር፣ እዚኣ ኣብ F ይገብራ፣ G ነጢረ ኣብ A ክኸይድ፣ B ነጢረ ከዓ ኣብ C ማለት እዩ። ብድሕሪ F ትኸውን። ኦኬ፣ F ካፒታል ሌተር፣ እዚ ማለት F ሜጀር እዩ እዚ። ንኣብነት C ከዓ ኣብዚ ኣለና ማለት እዩ። እዚኣ ኣብ C ይገብራ፣ D ነጢረ ኣብ E፣ ብድሕሪ F ነጢረ ኣብ G ማለት እዩ። ሪኹም? ስለዚ C ሜጀር ሂባትን፣ ብድሕሪ D ማይነር። ኦኬ፣ C ሜጀር እዩ ኣብ C3፣ ኣብ C2 ርኢናዮ ኩሉ ማይነር እዩ፣ ኣብዚ ግን C ሜጀር እዩ። ድሕሪ D ግን ማይነር እዩ ማለት እዩ። ኦኬ፣ D ማይነር እዩ። E ተኮይኑ ማይነር እዩ። F ሜጀር እዩ። ኦኬ፣ ሪኹማ? F ተኮይና ከዓ ንኣብነት ከምዛ ዓንቶ ይድበልና ማለት እዩ። G ተኮይና ከዓ እዚኣ ኣብ G ንገብራ፣ A ንነጥር፣ ኣብ B ንኸይድ ማለት እዩ። C ነጢርና ከዓ ኣብ D ማለት እዩ። ኦኬ፣ G ሜጀር ይኸውን። ድሕሪኡ A ኣለና ኣብዚ፣ A ማይነር። A ከዓ ኣብዚኣ ኣላ፣ እዚኣ ኣብ A ንገብራ፣ B ንነጥር፣ እዚኣ እታ ድሕሪያ ደላ ኣብዚኣ ነምፃ፣ D ነጢርና ከዓ C ማለት እዩ። I mean E ማለት እዩ፣ ሶሪ። ስለዚ እዚኣ ከዓ A ማይነር ኮይና ማለት እዩ። ብድሕሪኡ ኣብዚ B ኣለና ማለት እዩ። B ከዓ C ነጢርና ኣብ D፣ ብድሕሪኡ E ነጢርና F ማለት እዩ። ብድሕሪኡ B ዲሚኒሽድ። ሪኢኹሞ? B ዲሚኒሽድ እዩ ኣብዚ። ኦኬ፣ ዲሚኒሽድ ማለት ዝተፋረቕ ማለት እዩ። ዝተፋረቕ ማለት ሙሉእ ኣይኮነን። ኦኬ፣ እዚ እቲ C3፣ እቲ ካልኣይ ዓይነት ኮርድ ማለት እዩ። ሳልሳይ ከዓ C7 ይበሃል። C7፣ ኦኬ። ንኣብነት ናይ C ኮርድ ክሰርሕ ተኮይና ኣብ C7 እዚኣ እያ ትውስን፣ እታ መወዳእታ ደላ ማለት እዩ። ዓንቶይ እዚኣ ኢልና ኣብ C3፣ ኣብ C7 ግን እዚኣ ትውስን። ንኣብነት ናይ C ኮርድ እንተደልየ እዚኣ ኣብ C ክገብራ እየ፣ ክልተ ንፀጋም ይነጥር፣ ኣብ G ክገብራ እየ፣ ብድሕሪ እዚኣ ኣብ E ማለት እዩ። ኦኬ፣ ብድሕሪኡ C ኮርድ ሰሪሐ ማለት እዩ። ናይ D እንተደልየ እውን the same፣ ከምኣ ኢለ ይቕፅል ኣብዚኣ ማለት እዩ። D ድማ D ማይነር። ድማ እዚኣ ኣብ F፣ ብድሕሪኡ G ነጢረ ኣብ A፣ ብድሕሪኡ B ን C ነጢረ ኣብ D ማለት እዩ። D ማይነር ኮይና፣ ብድሕሪኡ E ማይነር። ኦኬ፣ እዚኣ ከዓ E ማይነር። ስለዚ ሪኢኹማ፣ ንኣብነት እዚኣ ኣብ G እንተ ደኣ ነይራ፣ G ንኣብነት ከምዚኣ ምሽ ሰሪሕና ነርና፣ ብC3 ጌርና፣ ብC3 እዚኣ ሰሪሕና ነርና። ኦኬ፣ ድሕሪኡ ናብ E፣ ብC7 E ክትኮነለይ ተደልየ እዚኣ ጥራይ ናብዚኣ የስግራ ማለት እዩ። ሪኢኹማ? እዚኣ ናብዚኣ የስግራ። And then እንታይ ኮይና? E ማይነር ኮይና ማለት እዩ። ኦኬ፣ ስለዚ E ማይነር፣ እዚ ብC7 ማለት እዩ። D፣ C፣ F ተኮይኑ ከምኡ ማለት እዩ። F ሜጀር ከዓ ከምዚኣ ትመፅእ። ኦኬ፣ እዚ ከዓ C7 ይበሃል ማለት እዩ። ከም ጌርና ንፃወቶ ክሳብ B ዲሚኒሽድ ኣሎ። ኦኬ፣ ስለዚ ኣብዚ እንታይ ኢና ክንገብር ንኽእል ማለት እዩ? C7ን C3ን ሓዋዊስና ክንፃወት ንኽእል ኢና። ከምዚ ንኣብነት ኣብ ሓንቲ ሚውዚክ E እንተ ደኣ ፀኒሕካ፣ እንተ ደኣ ብድሕሪኡ ተዕርፋ እንተ ደኣ ኣብ G ኮይና፣ እዚኣ ጥራይ ናብ G፣ ናብዚኣ ስግራ። ኦኬ፣ E ፀኒሐ ከምዚኣ ክፃወት ፀኒሐ፣ E ማይነር፣ G እንተደልየ እዚኣ ናብዚኣ የስግራ ማለት እዩ። ኦኬ፣ G ክትከውን እያ። ከምዚኣ ክትከውን እያ ማለት እዩ። እንተ ደኣ ኣብ D ፀኒሐ ከዓ ናብ A ክትከይድ እንተደሊኻ እዚኣ ከምዚኣ ገብራ ማለት እዩ። I mean ናብ G እንተደልየ ካብ D ኸ እዘን ክልተ ኣብዚኣ ዝፀንሓ፣ እዘን ክልተ ኣብ F ን A ን ዝፀንሓ ናብ እዚኣ እዚኣ ናብ G ን ናብ C3 ትኾነለይ ማለት ናብ A ን ናብ D ን ከም ዘለዋ ማለት እዩ። ሪማ ወይ C እንተፀኒሐ F እንተደልየ ከማ ማለት እዩ። እዚኣ ዝፀኒሐ ናብዚኣ የስግራ። ሪማ ወይ E ኣብዚ ተፀኒሕካ ብC3 ኸ ናብ C እንተደሊኻ እዚኣ ጥራይ ናብዚኣ ተስግራ ማለት እዩ። ሪማ ኣብ E እንተፀኒሐ ናብ C ከምዚኣ ይሰግር ማለት እዩ። ወይ C ፀኒሐ ናብ E ከምዚኣ ጥራይ ይገብራ ማለት እዩ። ሪማ ኢዚ ይኸውን ማለት እዩ። ብC2 ገለ ኣይኮንና ንፃወት፣ ብC3፣ C7 ገለ ኢና ንፃወት ማለት እዩ። C2 ተኮይና ኣብነት ናይ ሓዘን ሚውዚክ ኩሉ ማይነር ትፃወቶ ተኮይንካ። ተደይኮነ እዚ ኣብዚ ንሕና ውሻ ንፃወቶ ግን ከምዚ ማይነርን ሜጀርን ተሓዋዊሱ ገለ ደይኮነ፣ it's okay ማለት እዩ። ሓንሳብ ሓንሳብ ኣብዚ ኖርማል ሚውዚክ ተኮይኑ ወላ ሓንቲ ፀገም ኣየምፅእን እዩ፣ ብዙሕ ዲፈረንስ ኣየምፅእን እዩ ማለት እዩ። ጥራይ ኣብ ፍሉይ ሙዚቃ ናይ ትዝታ ወይ ናይ ሓዘን ገለ ተኮይኑ ንኣብነት ኦል ማይነር ጥራይ ምጥቃም ዘድልየካ ተኮይኑ ጥራይ ኢኻ ሰምታይምስ C2 ትጥቀም እምበር፣ እቲ ካልእ C3ን C7ን ጌርና ክንጥቀም ንኽእል ኢና ማለት እዩ። ፀገም ዘለዎ ኣይኮነን። ኦኬ፣ ስለዚ ከም ዝበልኩም እዚ ነዚ ፎሎ ዝገብር ኢለኩም። ኦኬ፣ ስለዚ ምስኣ ትሬን ክትገብሩ ደልየ ዘለኹ እዚኣ መዓት ትጥቀሙላ መሲልኩም ብዋልዝ ደሓን ንጀምር። ኦኬ፣ እዚ ንባዕሉ ካልእ ግዜ ክንሪኦ ኢና። እቲ ሪትምስ ኣብዚ ዘለዎ ማለት እዩ። እቲ ዝተሓተ ንኣብነት ዋልዝ ኣሎ፣ ብድሕሪኡ ባላድ፣ ስሎው ሮክ፣ ሬጌ፣ ዲስኮ ገለ እንዳበለ ይመጽእ ማለት እዩ። R&B ገለ ማለት እዩ። እዚታት ክንሪኦ ኢና፣ ምስ እቲ ናቱ ቴምፖ ክንደይ ንጻወት፣ ከመይ ንጻወቶ ማለት እዩ፣ ክንሪኦ ኢና። ሕጂ ግን ዋልዝ ንኣብነት፣ እንተ ደኣ ዝተመልአ ናይ ስቱድዮ ኣለኩም ጽቡቕ፣ እንተ ደይኮነ ደሓን ጸገም የለን። ናይታ ኪቦርድ ናይ ባዕላ ምስኣ ድመጽእ ኣሎ። ኣብዚ ንኣብነት ኣብ R&B ኣላ፣ ኣብ 6/8 ሶል ትብል ማለት እዩ። እዚኣ ዋልዝ እዚኣ ኣብዚኣ ኣቲና፣ እዚኣ ኣብዚ ክንሪኣ ኢና፣ ንኣብነት እዚኣ ከም ኣብነት ማለት እዩ። ኦኬ፣ ኣብዚኣ ሕጂ ንሰምዕ ደለና፣ ኣብዚ ድራም ኢና ንሰምዕ ደለና። ኦኬ፣ እዚ ንሰምዖ ደለና ድራም ጥራይ፣ ካልእ ወላ ሓንቲ መሳርሒ ሙዚቃ ኣይኣትዎን ደሎ። ኦኬ፣ መዓስ እዩ ዝኣቱ? ንኣብነት እዚኣ ACMP እዚኣ ምስ ጠቐምያ፣ ድሕሪኡ ኮርድ ምስ ኣተና እቲ ካልእ ድመጽእ ማለት እዩ። ሰሚዕሞ? ሕጂ እንታይ መጀመርያ ዝመጽእ ድራም እዩ፣ ብድሕሪኡ ብዙሕ ኣሎ። ቤዝ ጊታር፣ ሊድ ጊታር፣ ፒያኖ፣ ገለመለ ይመጽእ እዩ ማለት እዩ። ኦኬ፣ ስለዚ ንሕና ክንጻወት ከለና እቲ ቢት ምሕላው ዝበሃል እንታይ እዩ ሕጂ እዚ? እቲ ቤዝ ጊታር እዩ። ኦኬ፣ ንኣብነት እቲ ካልእ ከጥፍኦ እየ። እዚ ማለት እዩ። እዚ እቲ ቤዝ ጊታር ማለት እዩ። እቲ ዱም ገለ ድብሎ ኣሎ። ነዚ ኢና ንሕና ፎሎው ንገብሮ ክንጻወት ከለና። ኦኬ፣ እቲ ኮርድ ልክዕ ምስኡ ዱም ክብል ከሎ ምስኡ ክሓልው ኣሎ። ኦኬ፣ the same time ኢና ንሕና ፕረስ ንገብር ማለት እዩ። ኦኬ፣ ንኣብነት ሕጂ እዚ እንተ ኢቲናዮ፣ ከምዚኣ ትሬን ትገብሩ ማለት እዩ። ወይ ድማ እሞ ከምዚኣ ጌርኩም ትሬን ክትገብሩ ትኽእሉ ኢኹም ማለት እዩ። ድሕሪኡ ወላ እቲ ካልእ ነእትዎም ማለት እዩ። እዚኦም ነእትዎም። ኦኬ፣ ድሕሪኡ ኦራይት፣ ስለዚ ከምዚኣ ጌርኩም ትሬን ግበርወን እዚአን ማለት እዩ። C7፣ C2ን። ንኣብነት ሓንቲ ኢዚ፣ ያ፣ ንኣብነት እዚኣ ረእይዋ፣ ኣብዚ ኮርድ ረእይዎ። እዚኣ ንኣብነት እዛ ክላሲካል ካርማ ኣብዚ ኮርድ ከመይ ይጥቀም ረእዩኒ። ንኣብነት ብደሓን ክስታይ ፒያኖ ገይረ ጸወታ ረእይዋ። ሪኦማ ኣብ E ጸኒሕና ናይ G መጽየ ማለት እዩ። ኦኬ፣ E ጸኒሐ G መጽየ፣ ሽዑ D መጽየ። ከምታ ድበልኩኹም ኣብ G ጸኒሐ ናብ D መጽየ ማለት እዩ። ሽዑ ናብ G ተመሊሰ ማለት እዩ። መይስኻ ኢለ ጀሚረ G መጽየ፣ ድሕሪ D፣ ድሕሪ G፣ ድሕሪ D ጸኒሐ ሽዑ ከለኹ ናብ C ነጢረ ማለት እዩ መወዳእታ። ሪኢኹሞ? ስለዚ ከምዚ ዓይነት ጌርኩም ትሬን ግበርዎም ማለት እዩ። እዚ እንደረኣኹም። ኦኬ፣ ብድሕሪ እንታይ እዩ ድመጽእ? እዚ ምትሕሓዝ ስለ ዘለዎ እዩ፣ እዚ ኣቐዲመ ደሪእኩም ዘለኹ። እዚአን ትሬን ግበርዎም፣ ብፍላይ ፋስት ክትጻወቱ ተኾንኩም ማለት እዩ። ኦኬ፣ ብድሕሪ እዚ ከማን ምጥማት ኣየድልየኩም እዩ፣ ኮርስ ገለ ምጥማት ኣየድልየኩም እዩ። ምኽንያቱ ኣብኡ ከለኹም ተጽንዕዎ ትኽእሉ ኢኹም፣ እዚ ኢዚ ስለ ዝኾነ ማለት እዩ። C7፣ C ስትሪንግ ጌርኩም ክትጻወቱ ትኽእሉ ኢኹም፣ እዚ ኢዚ ይኸውን ማለት እዩ። ስለዚ ከም ድበልኩም ቢት እዚኣ እንዳሰማዕኩም ነዚኣ ክስታይ ማለት እዩ። ንኣብነት ዝኾነ ክላሲካል ክንጻወት ኢና ክንሪኣ ኢና። ስለዚ ከምኣ ጌርኩም ትሬን ግበሩዋ። ብድሕሪኡ ኣብዚ ዝኾነ ዜማ ከመይ ጌርና ኣብዚ ነምጽኦ ክንሪኦ ኢና። ኦኬ፣ እዚ ኸኣ ቀሊል፣ ብጣዕሚ ቀሊል እዩ። ኦኬ፣ ዝኾነ ዜማ ወይ ግጥሚ ማለት ናይ ዝኾነ ይኹን ሙዚቃ ኣብዚ ከመይ ጌርና ንሃርሞ ኸኣ ክንርኢ ኢና። ኦኬ፣ ቀሊል ማለት እዩ። ንኣብነት ኣብ በዛ RB በዚኣ ማለት እዩ። ኦኬ፣ ሓንቲ ኣላ ክላሲካል ደሓን ንሳ ክጻወት እየ ንኣብነት ማለት እዩ። ሪኢኹም? እዚ ሕጂ ቀላል ማለት እዩ። ከምዚኣ ጌርኩም E ጸኒሕካ ናብ G ወይ D ጸኒሕካ ናብ F D ገለ ማለት እዩ። ሪኢኹም? ከማ ጌርኩም እዚኣ ትሬን ግበርዋ ማለት እዩ። ዝኾነ ዋልዝ ክላሲካል ወሊዕኩም ዋላ ከምቲ ኣብ ዝሓለፈ ዝበልኩም ናትኩም ክሬት እንዳገበርኩም እዘን ኮርድስ እዚአን C3ን C7ን ከመይ ጌርኩም ኣብ ሓደ ግዜ ትጥቀሙለን እዚአን ተኽኢልኩመን ማለት እዩ። ብጣዕሚ ፋስት ክትኮኑ ኢኹም። ፕላስ ድማ እዛ ቢት እዚኣ እንዳሓለኹም ማለት እዩ። ኦኬ፣ እዚ ጥፊእኹም፣ ጥራይ እዚአን ዘለወን ማለት እዩ። ከምዚኣ እውን ትፃወቱ ትኽእሉ ኢኹም ማለት እዩ። እቲ ካልእ ኢንስትሩመንትስ እዚ ኣጥፊእኹም፣ እታ ቤዝ ጊታር ፕላስ ተን ድራም ጥራይ ዘለዋ እውን ክትላመዱ ትኽእሉ ኢኹም ማለት እዩ። ምስኣ ማለት እዩ። ከምዚ ማለት እዩ። ሪኦም? እቲ ናቱ መልክዕ ደቐይሮ እቲ ዜማ ናቱ ማለት እዩ። ሪኦም? ከምዚኣ ጌርኩም ትሬን ክትገብርወን ትኽእሉ ኢኹም እዚአን ማለት እዩ። እዘን ኮርድስ ከምዛ ደርኣኹም ጌርኩም ተፃወትኹም። ኣብ ኔክስት ክላስ ሽዑ እንታይ ኢና ክንርኢ? እቲ ዜማ ምልላይ ፕላስ ድማ እቲ ግጥሚ ኣብዚ ተምፅኦ ማለት እዩ። ከመይ ጌርና እዚ ነለልዮ እዚ ኪስ ፕላስ ድማ ከመይ ጌርና እቲ ዜማን ግጥምን ኣብዚ ነምፅኦ ክንርኢ ኢና። ብጣዕሚ ድማ ቀሊል እዩ፣ ፀገም ዝበሃል የብሉን። እዚአን ጥራይ ከምዛ ደርኣኹም ጌርኩም ክላሲካል ናይ ዝኾነ ቅልል ዝበለ ብዋልዝ ገለ ዝፅወት ጌርኩም ክትፃወቱ ትኽእሉ ኢኹም ማለት እዩ። ስለዚ ብጣዕሚ ቀሊል እዩ፣ ፀገም የብሉን። ከም ዝበልኩም ከ እቲ ሪትም ገለ እውን ክንርኢ ኢና ማለት እዩ። እቲ ናቱ ፀዋታ ብቴምፖ ናቱ እውን ክንደይ ምዃኑ ገለ ኩሉ ርኢና ከመይ ንፃወት እውን ክንርኢ ኢና ማለት እዩ። ስለዚ እዘን ናይ ሎም መዓልቲ፣ ትሬን ግበርወን ማለት እዩ። ብፍላይ C7፣ C3ን ክትክእልወን ደልየ ኣለኹ እዚአን ማለት እዩ። ኦኬ፣ ስለዚ ኣብ ኔክስት ክላስ ከም ዝበልኩኹም ኢና ክንርኢ። ክሳብ ሽዑ ሰሰናዩ ንዓኹም።